ሰላም ጥዕና ሃበለይ። ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል እትርከቡ ፍትዋት ተኸታተልቲ፣ እሞ እምበኣርከስ ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታታት ሒዝናልኩም መጺና ኣለና። ንምክትታልኩም ንዕድም። ባንክ ኣካውንት ላዕለዎት መራሕቲ ህወሓት ተኣጊዱ ኣሎ ዝብል ተሰሚዑ ኣሎ። እዚ ብዝርዝር ክንሪኦ ኢና። ዶክተር ደብረጽዮን ትማሊ ኣብ ዝሃቦ መግለጺ፣ ብፍሉይ ተዳሊና ኢና፣ ከም ቀደም ከም 2012 ኣይኮናን ዘለና ክብል ገሊጹ ኣሎ። እዚ እውን ብዝርዝር ክንሪኦ ኢና። ብስም ሓራ መሬት ተታሊሎም ካብ ሰራዊት ትግራይ ተፈልዮም ኣብ ዓፋር ተዓጢቖም ዝነበሩ ሓይልታት ሰላም ትግራይ ሎማዓንቲ እውን ብዘደንቕ መልክዑ 28 ኣባላት ምስ ሙሉእ ዕጥቆም ናብ ትግራይ ናብ መቐለ ከም ዝኣተው እናተነገረ እዩ ዝርከብ። ብዛዕባ እዚ እውን ስፍሕ ዝበለ መረዳእታ ክህልወና እዩ። ኣሸማገልቲ ልኡኻት ስዑድ ዓረብያ ኣስመራ ከም ዝኣተዉ ይንገር ኣሎ። በዚ መሰረት ድማ እቲ ኣብ መንጎ ኢትዮጵያን ኤርትራን ተላዒሉ ዘሎ ሓያል ወጥሪ ናብ ንቡር ንምምላስ፣ ክልቲኤን ሃገራት ድማ ናብ ሓበራዊ ዘተ ንምእታው ዝግበር ዘሎ ጻዕርን ሽምግልናን ብኣዕራብ ኣቢሉ ተጀሚሩ ኣሎ እናተባሃለ እዩ። ብዛዕባ እዚ እውን ዝርዝር ዝበለ ሓበሬታ ክህልወና እዩ። ናይ ፋኖ ዓወታት ሎሚ እውን ቀጺሎም ኣለዉ። በዚ መሰረት ድማ ሎማዓንቲ ኣብ ዝነበረ ሓያል ኲናት ተሪፎም ዝነበሩ ከባብታት ደቡብ ጎንደር ሙሉእ ብሙሉእ ካብ ሓይልታት ብልጽግና ነጻ ከም ዘውጽእዎምን ኣብ ከባብታት ኣብ ዙርያ ምላሽ ባህር ዳር ድማ ሓያል ዝኾነ ኲናት ይካየድ ከም ዘሎን ምትሕንናቕ ናይ ፋኖ ድማ ብዘገርምን ብዝተዓጻጸፈ መልክዑን ይቕጽል ከም ዘሎ እዩ ካብቲ ቦታ ዝበጽሐና ዘሎ ሓበሬታ ዘመላኽት። ክቡራት ተኸታተልቲ፣ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ናብቲ ናይ መጀመርያ ሓበሬታና ክሓልፈኩም ከለኹ፣ ባንክ ኣካውንት ላዕለዎት መራሕቲ ሓለፍቲ ህወሓት ተኣጊዱ ኣሎ ዝብል ዜና ሎማዓንቲ ሰሚዕና ኣለና። እዚ ዝኸውን ዘሎ እቲ ኣብዚ ሰዓት እዚ ዝቕጽል ዘሎ ብጣዕሚ ኸሪሩ ዘሎ ኣብ መንጎ ትግራይን ኢትዮጵያን ከምኡ ድማ ኣብ መንጎ ኢትዮጵያን ኤርትራን ተላዒሉ ዘሎ ወጥሪ ናይ ምግዳድ መልክዑ እናኸደ ዝርከብ ሰዓት እዩ። ኣብ ሰዓት እዚ ድማ ናይ ላዕለዎት መራሕቲ ህወሓት ናይ ባንኪ ሒሳቦም ምዕጻው ተኸቲሉ ሕዚ እውን ናብ ዝኸፍአ ደረጃ ክበጽሕ ከም ዝኽእልን እቲ ሓርፊፉ ዘሎ ፖለቲካዊ ምስሕሓብ ድማ ናብ ጠርዚ በጺሑ ዘሎ ምስሕሓብ ሕዚ እውን ከፊኡ ሕማቕ ኮይኑ ንህዝቢ ትግራይ ኮነ ንህወሓት ከምኡ ድማ ናብ ኤርትራ ተሰሊፉ ዘሎ እቲ ናይ ወራር ሓይሊ ናይ ብልጽግና ሕማቕ ስጉምታት ከይወስድ ብዙሕ ህዝቢ ሰጊኡ እዩ ዝርከብ። ከም ዝፍለጥ ትማሊ ኣብ ከተማ መቐለ እውን ሓደ ነታጒ ነቲጉ ኣሎ። ብርግጽ ክሳብ ሕዚ ምንም ዝበጽሐ ሓደጋ ዝበጽሐ ጉድኣት የለን ኣብ ሰብ ይኹን ኣብ ንብረት። እንተኾነ ግን እዚ ነገር እዚ ዘረዳእካ ኣብ ትግራይ ዘሎ ምንቅስቓሳት ብሰፊሑ ናብ ሕማቕ ነገራት ዝዕድምን ከምኡ ድማ እቲ ናይ ብልጽግና ወራር ሓይሊ ድማ ኣብ ትግራይ ዘካይዶ ዘሎ ብዙሓት ዓይነት መጠነ ሰፊሕ መጥቃዕትታቱ ይቕጽል ከም ዘሎን ይጅምር ከም ዘሎን እታ ናይ ኲናት ናይ ምጅማር 11 ሰዓት በጺሑ ከም ዘሎን ዘርኢ ኩነታት እዩ ተገሊጹ ዘሎ። ክቡራት ተኸታተልቲ፣ ትማሊ ድማ ዶክተር ደብረጽዮን ገብረ ሚካኤል ብፍሉይ ተዳሊና ኢና፣ ከም ናይ ቀደም 2013 ኣይኮናን ዘለና ክብል መግለጺ ሂቡ ነይሩ። እዚ ዝበለ ድማ ኣብ ናይ ለካቲት 11 እንኳዕ ኣብጽሐኩም ዝብል መልእኽቲ ንምምሕልላፍ ዝመጸሉ እዩ። ዶክተር ደብረጽዮን ብዛዕባ ብዙሓት ጉዳያት ተዛሪቡ እዩ። ብዛዕባ ናይ ኲናት፣ ናይ ሃዋህው ኲናት ኣብ ከባቢና ዘሎ፣ ብልጽግና ኦሮሞ ይኸበና ከም ዘሎን እቲ ሓይሉ ድማ ናብ ሙሉእ ትግራይን ናብ ዶባት ኤርትራን ኣጸጊዑ ከም ዘሎን ሕዚ ድማ ኣብቲ ናይ ኲናት ናይ ምጅማር ኣብ 11 ሰዓት ከም ዘሎን እዩ እናተናገረ ጸኒሑ። ብዛዕባ ንሱ ጥራይ ኣይኮነን፣ ብዛዕባ ናይቶም ተመዛቢሎም ካብ ምዕራብ ትግራይ ተመሊሶም ዘለዉ ማሕበረሰብና ዝምልከት እውን ብዛዕባ ንሳቶም እውን ተዛሪቡ እዩ። ብዛዕባ ንሱ ጥራይ ከይኮነ ድማ ክቡራት ተኸታተልቲ፣ ብዛዕባ እቲ ዘሎ ህልው ኩነታት ብሓፈሻ እውን ሕጽር ዝበለ መግለጽታት ኣውጺኡ እዩ። ክቡራት ተኸታተልቲ፣ ክንቅጽል ከለና ከኣ ኣሸማገልቲ ስዑድ ዓረብያ ናብ ኣስመራ ኣትዮም ዝብል ሓደ ዓብዪ ዜና እናተሰምዐ እዩ ዝርከብ። በዚ መሰረት ድማ እቲ ኣብ መንጎ ኢትዮጵያን ኤርትራን ተላዒሉ ዘሎ ሓያል ወጥሪ ናብ ንቡር ንምምላስን ክልቲኤን ሃገራት ድማ ናብ ሓበራዊ ዘተ ንምእታው ዝግበር ዘሎ ጻዕርን ሽምግልናን ቀጺሉ ከም ዘሎን እዩ እናተነገረ ዝርከብ። እንተኾነ ግን ሕዚ እውን ኣብይ ኣሕመድ በዝሒ ዘለዎ ሰራዊቱ ናብ ዶባት ኤርትራን ትግራይን የጽግዕ ከም ዘሎን እቲ ኲናት ንምጅማር ድማ ኣብ መበል 11 ሰዓት ከም ዝበጽሐን እዩ እናተነገረ ዝርከብ። ክቡራት ተኸታተልቲ፣ ብጣዕሚ ዝገርም ዜና ከኣ ኣብዚ ሰዓት እዚ ብክልቲኤን ሓይልታት ማለት እውን ብስዑድ ዓረብን ብኢማራት ዓረብን ዝምራሕ ሓይሊ ኣብዚ ዞባ ይቕልስ ምህላው እዩ። እዚ ክንብል ከለና ድማ ስዑድ ዓረብያ፣ ግብፅን ኤርትራን ዝመርሖ ሓደ መሻርክቲ ዘለዎ ሓይሊ ኣብዚ ዞባ ዓብዪ ሓይሊ መስሪቱ ይንቀሳቐስ ከም ዘሎን ከምኡ ድማ ስዑድ ዓረብ ኤሚሬት እትመርሖ ሓይሊ ድማ ኣብ ኢትዮጵያ ኮይኑ ዘይንቡር ዓይነት ምንቅስቃሳትን ኣብዚ ዞባ ክሕምስ ዝኽእል ምንቅስቃሳትን እናካየደ ከም ዝርከብን እዩ እቲ ዝወፅእ ዘሎ ምስጢራትን ሓበሬታታትን ዘመላኽት። በዚ መሰረት እዩ ድማ ሕዚ ስዑድ ዓረብ ኣብ መንጎ ኢትዮጵያን ኤርትራን ክለዓል ዝኽእል መጠነ ሰፊሕ ወራርን ኲናትን ነዚ ንምሽምጋል እዮም ኣስመራ ኣትዮም ዘለዉ። እቲ ኣብ ኣስመራ፣ ኣብ ኢትዮጵያ ኣብ ኣዲስ ኣበባን ዘሎ ናይ ምስሕሓብ ሓይሊ ድማ ሕዚ እውን ኣደብ ዝሕዝ ይመስል። በዚ መሰረት እዚ ክንብል ከለና ድማ ስዑድ ዓረብያ ኣብ መጀመርያ ኣብ ኣዲስ ኣበባ ውጭ ጉዳይ ሚኒስትራ ወይ ከዓ ናይ ወፃኢ ሚኒስትሪ ጉዳያት ወፃኢ ናይ ስዑድ ዓረብ ኣብ ኣዲስ ኣበባ ተራኺቡ እዩ፣ ምስ ኣብይ ኣሕመድ ተዛትዩ እዩ። ሕዚ ድማ ቀፂሉ ካብ ኣዲስ ኣበባ ቀፂሉ ናብ ኣስመራ ከም ዝኣተውን እዞም ኣሸማገልቲ እዚኦም ድማ ብዕቱብ ነቲ ነገር እዚ ይከታተልዎ ከም ዘለውን እዮም ተገሊፁ ዘሎ። እዚ ነገር እዚ ማዕረ ክንደየናይ ኣሻቓሊ ኮይኑ ከም ዘሎ ካብዚ ምርዳእ ይከኣል እዩ። ክቡራት ተኸታተልቲ፣ ሕዚ እውን እቲ ኣብ ቀርኒ ኣፍሪካ ክውላዕ ዝኽእል ኩናት ንኸይጅመር ዝብል ስዑድ ዓረብያ ብተጠንቀቕ ከም ዘላን ከምኡ ድማ ሱቕ ኢላ ከም ዘይትርእን እዩ ተጠንቂቑ ዘሎ። እቶም ምንጭታትና ዝሕብሩልና ዘለዉ ድማ ኣብይ ኣሕመድ ምንም ዓይነት ኩናት ኣብ ልዕሊ ትግራይን ኣብ ልዕሊ ኤርትራን ክጅምር ከም ዘይብሉ ከም ዝመኸርዎን፣ እዚ ዝጅምር ተኮይኑ ግን ሕዚ እውን መጠን ሰፊሕ ዝኾነ መጥቃዕቲ ክፍፀም ከም ዝኽእልን ኢንተርኮንቲነንታል ዋር ክጅምር ከም ዝኽእልን ከም ዝሓበሩሉን እዩ እናተነገረ ዝርከብ። ሕዚ ከዓ ናብቲ ብጣዕሚ ደስ ዝብል ዜና ከሕልፈኩም ከለኹ፣ ብስም ሓራ መሬት ካብ ሰራዊት ትግራይ ኮብሊሎም ኣብ ዓፋር ተዓጢቖም ናብ ዝተፈላለዩ ቦታታት ተዋፊሮም ዝነበሩ ኣባላት ሓይልታት ሰላም ትግራይ ብዘደንቕ መልክዑ ሎማዓንቲ 28 ኣባላት ናብ ትግራይ ምስ ሙሉእ ዕጥቆም ኣትዮም እናተባህለ እዩ። ሕዚ እውን እቲ ቀፂሉ ዘሎ ናይ ሓይሊ ሰላም ትግራይ ኢሎም ዝፅውዕዎ ናይ ምፍርራስ መልክዑ ብጣዕሚ እዩ ዝገርም። ትማሊ ከም ዝፍለጥ ብሰበር ዜና እውን ዘመሓላለፍናዮ ካብ ፀለምቲ ተዋፊሮም ዝነበሩ ሓይልታት ሰላም ትግራይ ፀላኢ ደምሲሶም እቲ ምሕላፍ ዝኸልኦም መከላከያ ወቂዖም ናብ ትግራይ ከም ዝኣተውን ኣብ ትግራይ ድማ ድሙቕ ኣቀባብላ ከም ዝተገበረሎምን እዩ ኣሕሊፍና ነይርና። ኣርማ 11 እውን ድሙቕ ኣቀባብላ ከም ዝገበረትሎም እዩ እናተነገረ ነይሩ። ናይዚ መቐፀልታ ዝኸውን ከዓ 28 ኣባላት TPF ምስ ሙሉእ ዕጥቆም ሕዚ መቐለ ከም ዝኣተው እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ብጣዕሚ ዝቐፀለን ብጣዕሚ ፅቡቕ ዝኾነ ዜናን እዩ ንተጋሩ። ተጋሩ ኣብዛ ሕማቕ ግዜ ሕዚ እውን ተሓባቢርና ኣብ ክንዲ ፀላኢና ምውጋእ ነንባዕልና ንተፋነነሉ ግዜ ኣይኮነን ብምባል ሕዚ እውን እቶም ኣብ TPF ዝነበሩ ሓይልታት እናመፁ እዮም ዝርከቡ። በብግዚኡ ከዓ ምስ ሙሉእ ዕጥቆም እናኣተው እዮም ዝርከቡ። እቶም ተረፉ ድማ ኣብ ተሸቢሮም ከም ዘለውን ኣብ ከቢድ ሓደጋ ከም ዘለውን፣ ምክንያቱ ድማ እቲ ናይ ኢትዮጵያ መከላከያ ሰራዊት ናብ ባዕሉ ክሓውሶምን ክብትኖምን ከም ዝሓሰበን እዩ እናተነገረ ዝርከብ። ናይዚ ሴራ መቃልዕን ናይዚ ሴራ መፈፀሚ ከይንኸውን ብዝብል ድማ ናብ ሃገሮም፣ ናብ ዓዶም፣ ናብ ደቂ ዓዶም፣ ናብ TDF ይሕወሱ ከም ዘለውን እዩ እናተነገረ ዝርከብ። ክቡራት ተኸታተልቲ፣ ክንቅፅል ከለና ከዓ ኣብ ኢትዮጵያ ብጣዕሚ መሰከፊ ዝኾነ ኩነታት እናቐፀለ እዩ ዝርከብ። ሕዚ እውን እቲ ናይ ኣብይ ኣሕመድ ስልቲ ድማ እቲ ናይ ብልፅግና ኦሮሞ ንበሎ፣ ብልፅግና ኦሮሞ ዝገብሮ ዘሎ ኣከያይዳ ድማ ኣብ ኣምሓራ ግጉይ ከም ዝኾነን ከምኡ ድማ ዋጋ የኽፍሎ ከም ዘሎን እቶም ሓይልታት ፋኖ ድማ ኣብ ከባብታት ባህር ዳር ዙርያ ምላሽ ሓያል ዝኾነ መጥቃዕቲ ከም ዝኸፈቱሉን በዚ መሰረት ድማ ብዙሓት ዓወታት ይሓፍሱ ከም ዘለውን ተሪፉ ዝነበረ ናይ ደቡብ ጎንደር ዞባ ድማ ሙሉእ ብሙሉእ ሓራ ከም ዘውፅዎን እዩ እናተነገረ ዝርከብ። ከም ዝፍለጥ ኣብ ሰዓት እዚ ኣብ ኣምሓራ ይኹን ኣብ ኦሮሚያ ክልል ዝግበሩ ዘለዉ ኩነታት ብጣዕሚ ብዝተቐፃፀለ መልክዑ እናቐፀሉ እዮም ዝርከቡ። ናይዚ መቐፀልታ ክኸውን ዝኽእል እዩ ድማ ንባህር ዳር ንምሓዝ ኣብ ትሕቲ ቁፅፅሮም ንምእታው ሓይልታት ፋኖ በርቃዊ መጥቃዕቲ ዝፍፅሙ ዘለዉ። እዚ ቀፂልና ክንሪኦ ንኽእል ነገር ከዓ እቲ ናይ ከባቢና ምዕባለታት ምስ ናይ ሱዳን ሓዊሱ ብጣዕሚ ብዙሓት ምዕባለታት እዮም ዘለዉ በብግዚኡ ዝወፁ። ክቡራት ተኸታተልቲ፣ እቶም ናይ ሱዳን ሓይልታት እውን እቶም ናይ ብጀነራል ኣልቡርሃን ዝምርሑ ሓይልታት ዓወት እናተጎናፀፉ እዮም ዝርከቡ። ብዙሓት ከባብታት ናይ ክልል ኮርዶፋን እውን ነፃ እናወፀ እዩ ዝርከብ። እቲ ኣብ ኢትዮጵያ ዝርከብ ደጀኑ ኣብ ኢትዮጵያ ገይሩ ዝንቀሳቐስ ዘሎ RSF ዝበሃል ድማ ሕዚ እውን መጠነ ሰፊሕ ዝበሃል መጥቃዕቲ ክፍፅም ዋላ እኳ እንተጀመረ ኣይከኣለን። ብዙሕ ነገራት ከሲሩ ተመሊሱ ኣሎ። እቲ ናይ ኢትዮጵያ ሓይሊ ድማ ሕዚ እውን እቲ ዕጥቅን ስንቅን ናይ ምዃን ዕድላቱ ኣስፊሑ ይንቀሳቐስ ከም ዘሎን ኣብ ከባብታት ቤንሻንጉል ድማ እቶም ሰራዊት RSF ብሰፊሑ ይንቀሳቐሱ ከም ዘለውን እዩ እናተነገረ ዝርከብ። ነዚ ብምዕዛብ እዩ ድማ እቲ ኣብ ከባቢና ዘሎ ናይ ዲፕሎማሲ ማሕበረሰብ ናይ ስዑድ ዓረብን ናይ ዓረብ ኢሚሬትን ነዚ ከባቢ እዚ ብስነ ስርዓት ይህውኸኦ ከም ዘለዋን እዚ ህውከት እዚ ድማ ኢንተርኮንቲነንታል ትሕዝቶ ክሕዝ ከም ዝኽእልን እዩ ተሰጊኡ ዝርከብ። ነዚ መሰረት ብምግባር ድማ እቶም ኣሸማገልቲ ሎሚ ኣስመራ ክኣትዉ ዝኸኣሉ ነዚ ንምዕራፍን ነቲ ኣብ ኢትዮጵያን ኣብ ምብራቕ ኣፍሪካን ተላዒሉ ዘሎ ናይ ኩናት ሃዋህው ከይመፅእ ምግባርን ሽምግልናን ድርድርን ወይ ከዓ ዘተን ንምጅማር ዝኣክል እዩ እናተባሃለ እዩ። ክቡራት ተኸታተልቲ፣ እሞ እዚ ምድላው እዚ ናብ ኩሉ ማሕበረሰብ ዓለም ናብ ኩሉ ህዝብና ንኽበፅሕ ሼር ክትገብርዎ ይላበወኩም። እንተ ኣነ ግን ሎማዓንቲ ዝነበረኒ ምድላው ኣብዛዚመ ኣለኹ። ሰላም።